ተኸታታሊት ሓቀኛ ዛንታ ስደት ዝፈተኖ ፍቕሪ። ጸሓፊ ፊሎ ወዲ ባርጉ፣ ተራኺ ሃብቶም ሓጎስ። 10ይ ክፋል ካብ ዝሓለፈ። ሰናይት ጥንሳ ከም ዝሰደደቶ፣ ደም ብብዝሒ ከም ዝኸዳ፣ ዶክተር ንምሕረት ደም ክትልግሰላ እኳ እንተሓተታ፣ ደም ናይ ሰናይት ናይ ምሕረትን ግን ዘይሰማማዕ ስለ ዝጸንሐ፣ ምሕረት ካብ ሰሌ ተሓቢእካ ዝኸውን ነገር የለን ብምባል ንሰሌ ጸዊዓ ብዛዕባ ሰናይት ኩሉ ከም ዝነገረቶ፣ ሰሎሙን ድማ ንሰናይት ደም ክልግሰላ ኢሉ ፍቓደኛ ምስ ኮነ መርመራ ምስ ገበረ፣ ምስ ናይ ሰናይት ሓደ ዓይነት ስለ ዝጸንሐ ከም ዝለገሰላ፣ ሰናይት ድማ ሃለዋታ ናብ ንቡር ምስ ተመልሰ፣ ኣብቲ ደቂሳትሉ ዝነበረት ዓራት ገጻ ጥውይ ኢላ ንሰሌ ከም ዝረኣየቶ ሰሚዕና ነይርና። ፍናን ናብ ናይ ሰሎሙን ቴሌፎን ከም ዝደወለ፣ ሰሎሙን ግን ሕክምና ስለ ዝነበረ፣ ምሕረት መግቢ ከተምጽእ ኢላ ገዛ ምስ ከደት፣ ብዝሒ ሚስኮል ናይ ደገ ምስ ረኣየት ከም ዝተቐበለቶ፣ ፍናን ሓው ሰናይት እየ ምስ በላ፣ ስልኪ ቴሌፎና እውን ከም ዝሃበቶ ሰሚዕና ነይርና። ሓበን ኣብ ሸገር ኣብ ዝነበረት እንዳ ሻሂኡ ሸይጡ፣ ወረቓቕቲ ናይ መዓስከር ሒዙ ንኻርቱም ከም ዝተበገሰ፣ ግርባ ሓሊፉ ሓጀር ከም ዝኣተወ፣ ምሳሖም ምስ ዝተመስሑ ሰምሳሪ ካብ ሸገር ኣብ ዘምጾም ናብ ካርቱም ከበግሶም፣ ያላ ከተበገስ ከም ዝበሎም ሰሚዕና ነይርና። እንሆ ድማ 10ይ ክፋል ከም ዝስዕብ ነቕርበልኩም። ያላ ያላ ኩላትካ ነናብ ሰብካ ደውል ኢሉ ቴሌፎን ሃቦም። ኩሎም በብሓደ ናብ ሰቦም ምስ ደወሉ፣ ሓበን ከኣ ንድሕሪት ናብ ሸገር ኣብ ደወለ። ማለት ገንዘቡ ብድሕሪኡ ስለ ዝነበረ ናብ ሸገር ኣብ ናብ ዓርኩ ደዊሉ ኣውርደለይ በሎ። ዓርኩ ድማ ተዳልዩ ጸኒሑ፣ ጠዋሊ ከውርደልካ እየ። ባንኪ ከለካ ድዩ? ስደደለይ ኢልዎ ምስ የእተወሉ፣ ሓበን ካብ ሓጀር ተበጊሱ ካርቱም ደበኽ በለ። ኣብ ናተይ ዝብላ ገዛ ኣትዩ፣ ቴሌፎን ካብ ጅቡ ኣውጺኡ፣ ናብታ ዓፋን እንዳበለት ትኣብዮ ዝነበረት ቴሌፎን ሰናይት ደጋጊሙ ደወለላ። ቀቢጹ ድማ ኣብታ ምዕርግትን ጽብቕትን ናይ በይኑ ማለት ካልኣይ ዘይብሉ ሰላማዊት ዝኾነት ቤቱ እፎይ ኢሉ የዕሪፉ። መሓዛይ ጎረቤተይ ኢሉ ዝፈትዋን ዘኽብራን ጎረቤቱ ኣብ ጎኑ ኮፍ ኢላ ጥዕምቲ ቡን እንዳስተየቶ ከላ ንሰናይት ኣይቀበጻን። ደጋጊሙ ኣብ ምድዋል እዩ ነይሩ። ምስ ነብሱ ክዘራረብ እውን ጀመረ። ደሓን እንቋዕ እሞ ብሰላም መጻእኩ ጥራይ። ሰኑየ ክረኽባ እየ፣ ክንራኸብ ኢና ኢሉ ዘረባኡ ወድአ። ውራይ ቡኑ ናይ መሓዝኡ ምስትምቓር ድማ ገበረ። ምሕረት ምሳሕ ሒዛትሎም ናብቲ ሕክምና ከይዳ ብግቡእ ንሰናይት ካብቲ ደቂሳትሉ ዝነበረት ቀስ ጌራ ተሲኣ እቲ መግቢ ኣብ መንጎኦም ጌራ ሰለስቲኦም በብሓደ ከምዛ ደቂ ሓንቲ ማህፀን ዓይኒ ንዓይኒ እንዳተጠማመቱ ምሳሖም ተመሲሖም ምስ ወድኡ ዶክተር መጺኡ ንሰናይት ሙሉእ መርመራ ገይርላ ደሓን ከም ዝኾነት ዝተረፈ ደምኪ ብቪታሚን ዘለዎ መግቢ ክትክእዮ ትኽእሊ ኢኺ። ሎሚ ምሸት ክትከዱ ትኽእሉ ኢኹም። ሰናይት ግን እቲ ትምገብዮ መግቢ ብብዝሒ ኣራንሺ ክኸውን ኣለዎ። ድሕሪ 2 ሰሙን ድማ ክትምለስኒ ኢኺ። ማለት ኣብ ከመይ ኩነታት ኣለኺ ንኽትፈልጢ መርመራ ክትገብሪ ኢኺ። ሰለስቲኦም ብሓንሳብ ድማ እሺ ኢሎም ንብረቶም ጠርኒፎም ናብታ ውቅብቲ ገዝኦም ኣምርሑ። ገዝኦም ኣትዮም ተመስገን ኣምላኽ ኢሎም ንኣምላኾም ኣመስጊኖም ውራይ ነብሶም ገበሩ። ሰሌ ቴሌፎኑ ኣልዒሉ እንተረኣያ ብዙሕ ደወላት ጸንሖ። ባዕሎም ይፈልጡ ኢሉ ርእይዋ ከም ዘይረኣያ ኮይኑ ሰላም ለይቲ ኢልዎ ናብ መደቀሲኡ ኣትዩ ደቀሰ እሞ መሬት ንርእሳ ክትብል ወግሐት። ሰሌ ድቅስ ትስእ ኮይንዎ ኣንጊሁ ቁርሲ ከይቆረሰ ራክሻ ሒዙ ምሽዋር እንተረኸበ ናብ ሻርዕ ኮለል ክብል ጀመረ። ሰናይት ካብ መደቀሲኣ ተሲኣ ቀባሕባሕ እንተበለት ዓራት ሰሌ ጥርሑ ረኣየቶ። ናበይ ደኣ ኣሎ ከይዱ ንግሆ ምድሪ ኢላ እንዳሓሰበት ንምሕረት ቁርሲ ብሓንሳብ ክንቆርስ እንታይ ክትሰርሕ ኢላ ንኽትሓታ ኢላ ጸወዐታ እሞ ምሕረት ገጻ ተሓጻጺባ እንታይ ደኣ ኣላ ኮይና ንግሆ ምድሪ ትጸውዐኒ? ሰሎሙን የለን ድዩ ኮይኑ ኢላ ብቕልጡፍ መጸታ። ሰሌ ኣሎ ድዩ ወይስ የለን ኢላ የማን ጸጋም ጠሚታ ከም ዘየለ ኣረጋገጸት። ንሰናይት ሰኒየ ሰሌ ደኣ ንግሆ ምድሪ ከይቆረሰ ናበይ ከይዱ ኢላ ምስ ሓተተታ ሰናይት እንድዒ እንታይ ፈሊጠ ናበይ ከም ዝኸደ ኣይነገረንን ደቂሰ ከለኹ እዩ ወጺኡ። ኢዳ ምሕረተይ፣ እንታይ ኮንኪ ዲኺ ትርበሺ ኣለኺ? ምስ በለታ፣ ምሕረት፣ ሓቅኺ እንዲኺ፣ ንዓኺ ዝሓይሽ እዩ። እንተ ከሐጉሰኪ እንተ ከጉህየኪ ሰኑየ ሎሚ ምስ መን ድየ ከራኽበኪ? ኢላ ከይነገረታ፣ ናብ ናይ ፍናን ናምበር ሚስኮል ገይራ ንሰናይት ኣብ ምግራም ህንጡይነትን ጠልጠል ኣበለታ። ሰናይት ተገሪማ፣ ምስ መን ከተራኽበኒ እያ? እንዳበለት ከላ፣ ፍናን ናይ ኣጋጣሚ ስራሕ ክወፍር ቁርሲ ቆራሪሱ እንዳተመገበ ከሎ፣ ናይ ምሕረት ሚስኮል ምስ ረኣየ፣ ጠዋሊ ደወለላ እሞ፣ ምሕረት ትቕብል ኣቢላ፣ ሽሙ ከይጸውዐት፣ መታን ሰናይት ከይትሰምዓ። ሄሎ ሓወይ፣ ከመይ ሓዲርካ? ሰላም ድዩ ኩሉ? በለቶ። ፍናን ከመስግን መዓት እዩ ነይሩ። ክብርን ምስጋናን ንልዑል ኣምላኽ ይኹን። ሰላም ዶ ሓዲረ ምሕረት ሓብተይ? ከመይ ኣለኺ ንስኺ? ብኣኺ ወገን ከመይ ኣሎ ህይወት? ኢሉ ድማ ግብረ መልሲ ሃባ። ምሕረት፣ ዘመስግኑ ይብዝሑ፣ ክቡር ሓወይ። እንካ በል ንሓፍትኻ ርኸባ፣ ኢላ ነታ ቴሌፎን ናብ እዝኒ ሰናይት ኣጸጊዓ ኣበለታ። ሰናይት ነታ ቴሌፎን ካብ እዝና ኣውሪዳ ነቲ ናምበር ረኣየቶ። ናይ ደገ ምዃኑ ምስ ፈለጠት ንምሕረት ከም ናይ ጸማማት ብየእዳዋ፣ "መን እዩ? መን እዩ?" እንዳበለታ፣ "ሄሎ" በለቶ ፍናን። "ሄሎ ሰኑየ፣ እወይ ኣነ ኣይኣምንን እየ። ሰኑየ ዲኺ ናይ ብሓቂ?" ምስ በላ ሰናይት፣ "እወ ኣነ ሰናይት እየ። መን ኢኻ?" "ኣነ ፍናን እየ።" ሰናይት ዓው ኢላ፣ "ፍናነይ?" ፍናን ትቕብል ኣቢሉ፣ "ሰኒየ፣ ከመይ ኣለኺ? ኣሻቒልክኒ እኮ። ደሃይኪ ጠፊእኒ ዘይሓተትክዎ ሰብ የለን። ሕጂ ግን ተመስገን ኣምላኸይ፣ ነዛ ድምጽኺ ዘስምዐኒ ክብርን ምስጋናን ንዕኡ ይኹን" እንዳበለ ከሎ ሰናይት ክቱር ናፍቖት ኣብ ውሽጢ ልባ ተደጒሉ ጸኒሑ፣ ድምጻ ካብ ልቢ ትፈትዎን ተፍቅሮን ብዘይክኡ ወድኽ ዘሎ ኮይኑ ዘይስምዓ መቓልሕ ድምጺ ኣብ እዝና ምስ መጻ፣ ቀጥታ ንድሕሪት ተመሊሳ፣ ነተን ናይ ኤርትራ ውሑዳት ምቁራት ዘሕለፍወን ፍቕራ እንዳዘከረት፣ በዚ መጺኣ ዘይበለቶ ገበታ ንብዓት ጀረብረብ እንዳበለ፣ ጠጠው ምባል እብይ ኣበላ እሞ ምዝራብ እውን ከልከላ። ምሕረት ምስኣ እንዳነብዐት፣ "ኣቲ ሶኒየ፣ ተዛረብዮ እባ" በለታ። ሰናይት ብምሒር ብኽያት፣ ከም ዘቦታትና ሒቕ ሒቕ እንተኢልካ ገለ ነገር ሰሪቕካ እንዳበሉ ዝዋዘዩ ሒቕ ሒቕ እንዳበለት፣ "ፍናነይ፣ ከመይ ኣለኻ ንስኻኸ? ናተይስ ኣይትሕተሎ። ብኣኻ መዓስ ዘይሓስብ ዘይሻቐልን ኮይነ፣ ግን ንመን እየ እሞ ክሓትት? ኣታ ፍናነይ፣ ፍናነይ፣ በጃኻ ኣይትሓዘለይ፣ ብድሕረኻ ኣይጠዓመንን። ክሳብ እዛ ሎማዓንቲ ዕለት ሓንቲ መዓልቲ እፎይ ኢለ ደቂሰ ኣይፈልጥን እየ። ፍናነይ፣ በጃኻ ልበይ ከም ቀደሙ እዩ ዘሎ። ኣነ ካብ ብልቢ እየ ዘፍቅረካ፣ ብዘይ ብኣኻ ወዲ ዘሎ ኮይነ ኣይስምዐንን እዩ" እንዳበለቶ ከላ ፍናን እውን ኣየዕረፈን፣ ምስኣ እዩ ዝነብዕ ነይሩ። ዘረባኡ ወዲኡ ሶፍት ገይሩ ንብዓቱ እንዳሓበሰ ከሎ ፍናን ዘረባኡ ጀመረ። "ሰኑየ፣ ኣነስ ካብ ብልቢ እንድየ ዘፍቅረኪ። ካብታ ንፈላለ ክሳብ እዛ ሎሚ ዕለት ኣይኮነን ንመዓልታት ንሰዓታት፣ ንሓንቲ ደቂቕ ከማን ከይዘከርኩኺ ውዒለ ሓሊፈን ኣይፈልጥን እየ። ሰኑየ፣ ዝሓለፈ ሓሊፉ እዩ። ሕጂ ጥራሕ እንቋዕ ረኸብኩኺ። ካብዛ ሎማዓንቲ ኣይጭነቕን እየ። ንስኺ እውን ኣይክትጭነቕን ኢኺ። ሕጂ ገንዘብ ክሰደልኪ እየ። ኩሉ ዘድልየኪ ዘበለ ክዳንክን ሞባይልክን ክትገዝኢ መታን 500 ዶላር ይሰደልኪ ኣለኹ። ከምኡ እውን ምስ ተመስገን ሓወይ ክንረዳዳእ ኢና እሞ ንግብጺ ክትወጺ ኢኺ። በዚ ባዕለይ ተጠንቂቑ ግብጺ ዘብጽሓኪ ሰምሳሪ ክደሊ እየ እሞ ድልውቲ ጽንሒ" ምስ በላ ሰናይት፣ እዞም ሰምሰርቲ ዝበሃሉ ሰባት ንሰይጣን የሕዋቱ ኮይኖም እዮም ዝስምዕዋ ነይሮም። ካብቲ መድሃኔ ሕማቕ ዝገብራ ኣትሒዛ ሰምሳሪ ዝበሃል ስም ክትሰምዖ ከላ ሸይጣን ዝጽዋዕ ዘሎ ኮይኑ እንዳተሰምዓ ብውሽጢ ልባ ኣቡነ ዘበሰማያት እያ ትደግም ነይራ። ግን እንታይ ክትገብር? ኖኖ ኣይደልን እየ ከይትብል ህይወት ሱዳን ትሪኣ እያ ዘላ። በቲ ብመድሃኔ ከም ዕንቁ ትድለ፣ በቲ ኸኣ ኣብ ትሕቲ ዘይትፈልጦ ሰብ ተቐሚጣ እሞ ኸኣ ንምንታይ ዕላማ ከም ዝደልያን ከም ዝሓስባን ምስ መማኽርታ ናይ ሰሙን ናይ ክልተ ሰሙን መሓዛ ኢላ ዝሓዘቶ ኣብ ሕክምና ከለዉ ሃንደበት ዘይሓሰቦ ካብ ሰሎሙን ዝወጸ ቃላት ክልቲኤን ብእዝነን ዝሰምዓኦ ስቕ እንተበልኩ እዩ ዝሓይሽ ኢላ ኣብ ውሽጣ ዓቑራቶ ዘላ ዘረባ ስለ ዘሎ በቲ ኸኣ ቃል እተፍቅሮን እትፈትዎን ክተዕብር ኣይደለትን እያ። በስ ሕራይ ጥራይ እያ ክትብሎ ዘለዋ። እሺ ሕራይ ፍናነይ ኢላ ድማ ኣቕስን ኣበለቶ። ፍናን እውን እዋን ስራሕ ኣኺልዎ፣ ሕራይ በቃ ሰኑየ፣ እዚኣ ቴሌፎን ክህቦም እየ፣ ጽባሕ ክድውሉልኪ እዮም፣ ክህቡኺ እዮም። ሰኑየ ኢሉ ጸዊዑ፣ ሰናይት ኣቤት ፍናነይ ምስ በለቶ፣ ኣይ ላቭ ዩ፣ ካብ ልቢ እየ ዘፍቅረኪ በላ። ሰናይት ትቕብል ኣቢላ፣ ኣይ ላቭ ዩ ቱ፣ ኣነ እውን ካብ ልቢ እየ ዘፍቅረካ ፍናነይ ምስ በለቶ፣ ፍናን ካብ ውሽጡ ናይ ሓጎስ ትንፋስ ኣስተንፊሱ፣ ሕራይ በሉ ሰኒ፣ ቻው፣ ኣነ ስራሕ ክወፍር እየ። ሕጂ ምሸት ገለ ክድውለልኪ ኢሉ ቴለፎን ዓጽዩ ናብ ስራሕ ወፈረ። ሰናይት ድሕሪ ቴለፎን ምዕጻዉ ብታሕጓስ ዝኣክል ዳግም እንዳነብዐት ንምሕረት ሕቑፍ ኣቢላ ምፍናው ኣበየታ። ምሕረት ሰናይት ሓኒቓ ሓቖፈታ ከላ፣ ተመስገን ኣምላኸይ። ለካ ሓቂ እዩ እባ ዝበሃል፣ ሰይጣን ጸድፊ ይሰርሕ፣ ኣምላኽ ድማ መዳይቦ ይገብረሉ ዝበሃል እንዳበለት ካብ ሕቑፊ ሰናይት ውጽእ ኢላ። ሓበን ካርቱም ኣትዩ ኣብ ሸገራ ኣብ ዘይሰርሐሉ ዝነበረ መስመር ካርቱም መጺኡ ኩሉ ፌስቡክ ይኹን መሰንጀር ፌስት ክሰርሐሉ ምስ ጀመረ፣ ፌስቡክ ከፊቱ ኣብ ቅድሚት ፖስት ዝተባህለ እንዳ ለፈ ይርኢ እሞ፣ ሃንደበት እታ ካብ ልቡ ዝፈትዋ ሰናይት ስእላ ሸር ተባሂሉ ረኣየ። እቲ ኣብ ላዕሊ ተጻሒፉ ዘሎ ጽሑፋት እውን ከንብቦ ጀመረ። ቀዳመይቲ ዘንበባ ንባብ ዝራይ ዓይኑ ትብራህ ትብል እያ ነይራ። ሓበን ንኹሉ ተጻሒፉ ዝነበረ ኣድራሻ ኣንቢቡ፣ ኣብ ኮመንት ኣትዩ እውን ኩሉ በብሓደ ኣንበቦ። ርእየያ ዝብል ኮመንት ግን ኣይነበረን። እንተሪኢኹማ ናብዚ ዝስዕብ ቁጽሪ ቴሌፎን ደውሉልና ዝብል ናምበር ርእዩ፣ ናብቲ ኣብኡ ዝጸንሖ ናይ ፍናን ቴሌፎን ደወለ። 11 ክፋል ይቕጽል። ብዝተረፈ ግን ከምቲ ቀዲምና ኩሉ ግዜ ንላበወኩም ነዚ ቻነል ሳብስክራይብ እንዳገበርኩም ነዚ ቪድዮ ድማ ላይክ ክትብዎ ኮመንት ክትጽሕፍሉ ንምነ። ኣባና ዘለኩም ነቐፌታን ርእይቶን ድማ ክትጽሕፉልና እንዳተተምነና ሰናይ ቅንያት።